እንዳበልና ዝኸበርኩም ተኸታተልትና ንሰዓት ዝበልና ዮም ሓበሬታታት ሒዝና ልኩም መፂና ኣለና ፈለማ ግን ቻናልና ሼር ላይክ ሰብስክራይብ ብምግባር ሓቢርኩም ንኽትኮኑን ሓሳባትኩም ክተካፍሉናን ብትሕትና ንላቦም ትግራይ ዋላ እኳ ብየማነ ፀገም ኣብ መንጎ ኣፅነታ ተቐርቂራ ዘላ እንተኾነት እቲ ቀንዲ ፀገም ትግራይ ግና ውሽጣዊ እዩ ክብሉ ኣቦ ወንበር ውድብ ናፃነት ትግራይ ዶክተር ደጀን መዝገበ ገሊፆም አብይ አሕመድ ኣብ ሰሙን እዚ ኣብ ዝነበሮ መገሻ ካብ ፈተነ ቅትለት ከም ዘንብለጠ ዝገልጽ ዜና ተዘርጊሖም ዝብሉን ካልኦትን ኣለውና ሕጂ ድማ ናብ ዝርዝሮም ትግራይ ዋላ እኳ ብየማነ ፀገም ኣብ መንጎ ኣፅነታ ተቐርቂራ ዘላ እንተኾነት እቲ ቀንዲ ፀገም ትግራይ ገና ውሽጣዊ እዩ ክብሉ ኣቦ ወንበር ውድብ ናፃነት ትግራይ ዶክተር ደጀን መዝገበ ገሊፆም ኣብ ህልው እዋናዊ ኩነታት ትግራይ ኣድሂቦም ንጋዜጠኛታት መግለፂ ዝሃቡ ኣቦ ወንበር ውድብ ናፃነት ትግራይ ቀንዲ ስጋት ትግራይ ዝኸውን ሕዚ ከባብታት ትግራይ ብዞባ ከፋፊሉ ህዝቢ ሓድነቱ ከይሰምርን ክበታተንን ይግበራሎም ብሰንኪ ለማስ መሪሕነት ድማ ተጋሩ ኣብ ዝናብትን ተበቲኖም ንስንሳቶም ክጠማመቱ ኮይኑ ኣሎ ክብሉ ተዛሪቦም ስምምዕነት ሰላም ፕሪቶሪያ ንረብሓ ህዝብ እምበር ንጥቕሚ ፖለቲካዊ ውድብ ክውዕል ኣይግባእን ዝበሉ ዶክተር ደጀን መዝገባም ኣብ ውሽጢ ይኹን ወፃኢ ዝርከብ ትግራዋይ ሓድነቱ ኣስጢሙ ዲፕሎማስያዊ ቃልሱ ክሐይል እውን ፀዊዖም ትግራይ ናይ ብዙሓት ኣማራፅታት ዓድያ ሓደ ውድብ ጥራሕ ብሄረ ትግራይ ክውክል ኣይኽእልን እዚ ንምርጋፅ ድማ ኩላትና ኣብ ሓድነት ረይብና ክንሰርሕ ይግባእ ዝበሉ ዶክተር ደጀን ብፍላይ ዲያስፖራ ትግራይ ከምቲ ልሙድ ኣንጻር ረብሓ ህዝቢ ዝንቀሳቐሱ ናይ ውሽጥን ደገን ሓይልታት ከከማመጻጾም ክምክቱ ፀዊዖም ኣለዎም ዶክተር ደጀን ኣብ መግለፂኦም ትግራይ ሕዚ ኣብ ውሽጢ ኢትዮጵያ ዘላ ዓድያም ይኹን እምበር ኣብ ትካላት ፌደራል ውክልና የብላን ስለ ዝኾነ ትግራይ ኣብ ውጥጥ ኢትዮጵያን ኤርትራን ዘእትዋ ጉዳይ የለን ኢሎም ሕቶታት ትግራይ ሕቶ ምኽባር ሉዓላዊ ግዝኣት ሕቶ ምምላስ ተመዛበልትን ናብ ዝነበረቶ ሰላም ምምላስን እምበር ንሓዲኦም ወኪላ ዳግማይ ናብ ኩናት እተኣትወሉ ምክንያት የብላን ስለ ዝኾነ ሕጂ ብሽምፅምዶ ዝግበር ዘለዎ ድኽድኽ ኣግባብነት የብሉን ክብሉ ኣገንዚቦም ኣባላት ሓይልታት ፀጥታ ትግራይ ደጀን ትግራይ እዮም ብሰንኪ ኣብ ፖለቲካዊ መሪሕነት ዘጋጠመ ምክፍፋልን ነሲዕቡ ብዝመፀ ዘይግቡእ ስጉምታትን ኣብ ሓደ ክጥርነፍ ዝግብኦ ሓይሊ ከይበታተን ክንቃለ ሲናይሎም ብተወሳኺ እውን ኣብ መግለፂኦም ብሰንኪ ዘይዱ መሪሕነት ክብሪ ብሄራውነት ሃደሽደሽ ክብልን ትግራዋይ ብመራሕቱ ሓፊሩ ፀግዒ ዝኾነ ሲኢኑ ኣደዳ ምብትታን ይኸውን ኣሎ ዝበሉ ዶክተር ደጀን ውናት ከም ውድብ እዚ ንምቅልባስ ብሰላማዊ ቃልሲ መዋፅኦ ትግራይ እዮም ዝበሎም ስልትታት ሓንፂፁ ብምንቅስቃስ ኣብ ከተማታትን ኩሉ ከባቢታትን ትግራይ ብሰላማዊ ሰልፊ ክቃለስ ምዃኑ እውን ተዛሪቦም አብይ አሕመድ ኣብ ሰሙን እዚ ኣብ ዝነበሮ መገሻ ካብ ፈተነ ቅትለት ከም ዘምለጠ ዝገልጽ ዜና ተዘርጊሖም ኣብ ዝተፈላለዩ ክፋላት እቲ ሃገር ካብ መዓልቲ ናብ መዓልቲ ዘሎ ግጭታት ውግኣትን ሎሚ ህይወት ብዙሓት ዜጋታት እቲ ሃገር ይበልዕ ምህላው ክሕበር ፀኒሖም ድኹም መሪሕነት መንግስቲ ኢትዮጵያ ኣብዚ ሕጂ ሰዓት ካብ ውሕስነት ስልጣን ወፃኢ ውሕስነት ድሕነት ዜጋታቱ ከረጋግጽ ከም ዘይከኣለ ክሕበር ፀኒሖም በመሰረት እዚ ድማ ኣብቲ ሃገር ካብ አዲስ ኣበባ ወፃኢ ካልኦት ክልላት ዘመሓድር መዋቅር መንግስቲ ዳርጋ ሙሉእ ብሙሉእ ከም ዝፈረሰ ክሕበር ፀኒሖም ኣብ ኢትዮጵያ እቲ ንኹሉ ዘገረመ ከዓ ምንጭ ኩሎም ግጭታት ካብ ዓቕሚ ምናስ ፌደራል ጥራሕ ዘይኮነስ መንግስቲ ባዕሉ ዘልዕሎም ግጭታት ምህላዎም እውን ስዒበዮም ብመሰረት እዚ ድማ ካብ ጫፍ ትግራይ ክሳብ ጫፍ ኦሮሚያ ከምኡውን ካብ ኣምሓራ ክሳብ ቤንሻንጉልን ጋምቤላን ኣብ ዘሎ ክፋል ኢትዮጵያ መከላኸሊ ሰራዊት እቲ ሃገር ዝተሳተፉ ውግኣት ይካየዱ ምህላዎም ተሓቢሮሎም ፌደራል መንግስቲ ኣብ ልዕሊ ንጹሃት ዜጋታት ዝፍጽሞም ዘሎ ግፍዕታት ስዒቡ ድማ እቲ ውግእ ካብ ተራ ግጭት ናብ ህዝባዊ ኩናት ከምርሕ ከም ዝኸኣለ እንዳተሓበረ ይርከብ ይኹን እምበር ስርዓት ብልጽግና እዚ ብኣሽሓ ዝቁፀር ዜጋታት ሃገር መስዋዕቲ ዝኸፍልሉ ዘለው ግጭታት ኣብ ክንዲ ብፖለቲካዊ ምይይጥ ምፍታሕ ካብ ሚድያ ክሕባእ ብምግባር ዘካይዶም ዘለው ኦፕሬሽናት ተጠናኺሮም ክቕፅሉ ገይርዎም ኣሎም ብመሰረት እዚ ድማ ኣብ መላእ እታ ሃገር ዝካየዱ ዘለው ወተሃደራዊ ኦፕሬሽናት ናብ ዝኸፍአ ደረጃ በፂሖም ምህላዎም እንዳተሓበሩ ይርከቡ ብወገን ስርዓት ብልጽግና ድማ ነዚ ኩነታት ሃገር ክሒዱ ኣብ ዕብየትን ምዕባለን ከም ዘለው ብስፍሓት እንዳተቃለ حيركب
لو مستقال حزينا خمزة ملاخطو خا أبي حمد هاجر سلام كم زلان بهزوز فتو منقستين ممثالن أب استفرالي كفارات كل أوروميا سلام أوصل في كاد مئزازو تحبير لهم بمسار زيد ما أول لقى حدا عبي سلام أوصل في تداليون مشتاف نابت بوتات تقعز أبي حدا قاقت إمو من بارو تقليز لهم ወለጋ ዝተዳለወ ሰላማዊ ሰልፊ ተረኺቡ መግለጽ ዝሃበ አብይ አሕመድ ኣብዚ ሕጂ ሰዓት ኦሮሞ ከም ዝተዓወተ ብምሕባር ድሕሪ ናይ 100 ዓመት መግዛእቲ ነፃ ከም ዝወፁ ምሕባሩ ንብዙሓት ኣገሪሙ እዮም። ይኹን እምበር ኣብቲ ዝነበረ መድረኽ ካሊእ ዘገርም ክስተት ከም ዝተፈጸመ እንዳተሓበረ ይርከብ። እዚ ዘገርም ክስተት ድማ ሰራዊት ነፃነት ኦሮሞ ኣብ ልዕሊ አብይ አሕመድ ፈተነ ቅትለት ምክያዱን ነቲ ዝነበረ ድግስ ሰላማዊ ሰልፊ መወዳእቱ ከይፅብቕን ከበላሸውን ምግባሩን ሲዒበዮም አብይ አሕመድ ኣብ ሰላማዊ ሰልፊ እንዳሃለወ ኣብ ቀረባ ርሕቀት እቲ ሰላማዊ ሰልፊ ሃንደበት ተኹስ ከም ዝተወልዐን ንዑ ንምቕታል ወተሃደራዊ ኦፕሬሽን ብኦነግ ከም ዝተሞከረን ተሓቢሩሎም። እቲ ሰላማዊ ሰልፊ ክሳብ መወዳእታ ከይወደአ ብወተሃደራዊ ሄሊኮፕተር ናብ ኣዲስ ኣበባ ከም ዝተመለሰ ድማ ምንጭታት ገሊፆም ኣለው። እቲ ዝተገበረ ፈተነ ኦፕሬሽን ሰራዊት ኦነግ ዋላ እኳ ብናይ ብልጽግና ሰባት ክሽፈን እንተተገበረም ወሃብቲ ቃል ሰራዊት ኦነግ ግን ሎሚ ነዚ ሓበሬታ ኣቃሊ حملهم خبركم تخاتلتنا نزي ساعات زبلنا يوم حابريتاتات نزيوم يمثلون يرم نمكتتالكم قابل بنا مسجن